سلام كبرات تخاطلتي نايزا channel أبزز لكم مو سلام قنيكم كتونو تسفا قبر مباركي لما عند ما بخالي أقداس فيديو تميسوك مالكو نايلو ما عند فيديو قريبا يزلوكو نزيوم حواتنا أب إسرائيل زلو ويات ملكت نصار ما تيناي UNHCR تاريخي ودالي عدل كم يقرنا أبلاي كنقبرو نخل أونلاين تبليا مالتيو نايو حقي قلاليا تراي I think أب تليفون تقبرات قليها قن مور اب لابتوب وين اب كمبيوتر نحر تخايلو تزبالص مالتيو قلالا ستيب باي ستيب كم يقركم ابلاي كغبرات خلو اونلاين اب غزاخون كينكم كريكم فتني مالتيو بليز تعدل نحنت ورحي سلازلا ناب كله اب سرايا زلسب شربولوا كله بصح منتي تي عدل زرخه سب ابلاي نخغبر مالتيو كم زفلت أبز حلف ورحي UNHCR ناي إسرائيل حدا صبو بسرات أب سيرونيرو سلمان تايو أنا أب إسرائيل زلوا سدتنياتات أب كندا بيت صوبهم دي وحواتهم دي عروحاتهم وادي إفر زلوهم سبات إنها سبونسر كقبلهم نقول خينهم تيا undertaken and settlement plan تبل فورم نسا مليون أفريمهم مليون نحر سديدهم ناي UNHCR كارد وين مفلتي ورقت كوهابهم كم دخل مبصعاتي نيرو مارتي حجرما كم تم مبصعاتو كابل 15 مارس كسا 15 ابريل يا زلا تي بلاتفورم تخفيت زلا مارتي حدا ورحي دلت حزمات ابز حدا ورحي طرعنكا كتقرب عليك دحريو نحر تقبلنا ترخيبون انترفيو كتصوع خمالتيو بزعباتي فورم ابين رقبا كمي قرنا نملان زبل حتو دما حلف السمون فيديو زرقحني رب زعبو لينك اب ديسكريبشن كغرفلكم تملسكم مع ايوا يلابوكم مالتي ماركي مجمرتا انتينا نقبر اب جوجل كينا تياناي زيان صحفا مالتي زياتا ويب سايت ناي UNHCR مالتي ستيل زياون نحط لكم اب ديسكريبشن كترخبات لكم اب زيات حتى زي فيديو زي زغبراد لكم مالتي حريم سارمنا خمس خمصانايو حريو يا UNHCR اسرائيل تبدل كليك نقبرا مالتي أبز مسكنا كم جسدي ناي هاي كوميشنر مسج تو وورلد جارزل كم مثلا يدحريو نورد تحت ورينا أبزا around UNHCR إسرائيل في الدلة نعم شوردنا أبزا between 15 March and 2021 and then 15 April an online forum will be available on this website تي فورم كابل 15 مارس كساب 15 أبريل كفوت كوين بتصنحي تبلنا زيات يا نحنا ندير على لنا مالتي أبزا view instructional video and then access the online form to the أبزا clicking كبرناماتي أبزا clicking كبرنايا كم زجرت وزنا even instruction وين حبرتها من الفيديو تزرق حمله بتقرنيا انت كم زي اللي كمالاتيو نعمل وايرين بقول انت كم زي اللي قالوا ولا ونزل نحرقهم صبون يروم مالتي دعريو بمنتهى خاطر اللي بتقرنيا ديها ولا بعرب بإنجليش مالتي so let's go بإنجليش نخد سو أبزين هلا مالتيو even بتقرينيا أنت اللي خمون بتقرينيا anytime زي أتري وادرهم أبزيا English تبدلا anytime أبزيا بتقرينيا درتو كيروات كلهم تقرينيا نهلا حج كله زي بتقرينيا تغيروا مالتي بخبرتكم قبل على واي يماناي شاف نايزي جز قنقا إنجليز تقرينيا وي عرب مرس دبل مالت أبز مرس خل هذا دلها خا قنقا مالت so for now English كتكني حجاب زين هلا مالت إزي تحابرتاتي نحركي لكم بتقنيا غيركم نزي كتنبوبون نحركي لكم صبغ حابرتاتي تين كندي أبزي أنزل خوكون حابرتات زين مالت قدامي إتي بلاتفورم وين ما زي ويب سايت ناي أونلاين نور حت راي تخفيتو خمزلة مالتي أبزي أورحي نحر أبلاي كتقبر ديك إلكا زدحر إيزو خانة تقبلنا يلن مالتي قال أي تيا sponsor and then undertaken settlement plan تبل فورم IMM 56 سبعة مالتي وين ما ناي community قال نحركين ما IMM 56 سنسلسن بجروب 5 تقول نحركينكم زيادة لكم مالتي IMM 56 سبعة مالتي زيادة ما قدمي ديسمبر 1 قدمي ديسمبر دحري ديسمبر 1 وين ما اب ديسمبر 1 كتشن عسران استملت استفرمت تكون على مات قدمي نحركينا تقبلنا يبلان مات سلازي تيوم كسدلكم كله بزتا خاله ناي دحري حدا تحساس كتشحن عسران وين شعو معلتي وين دما دحريو استفرمت كتكون كلت زبالت صمالت انسان حتى له كالي ابزي ان هلت ايميل مالتي فاليد ايميل ادرس كلكم كلالو تي ايميل كل جزء تقوموا زي تقوموا ايميل دي سرح ايميل نحريبكم مم صباح نقوم تني انترفيو كتصوعكم كلو بزي بايميل سلازخنا ميس كتكبريهم مالت اي كرخبوهم اليوم
ሓንቲ ነገር ኣይክተርብሑን ማለት ስለዚ ብዝተኻለኩም እቲ ኢሜል ጽሕፍዎ ዝሰርሕ ኢሜል ካልኣይ ናምበር ቴሌፎንኩም ከዓ እቲ ኮሬክት ናምበር ቴሌፎንኩም ክጽሕፍዎ ክትክእሉ ኣለኩም ማለት እዩ ድሕሪኡ ኢሜልኩም ምስ እተኹም ኩሉ ነገር ምስ መላእኹሞ ሰንድ ምስ ገበርኩም እንታይ እቲ ኔክስት ክንሪኤና ማለት ፀኒሕና ማለት ሕጂ ከመይ ጌርና ከም ንመልኣ ንህለት እዚኣ ኣብቲ ታሕቲ ማለት ሳብሚት ሪኮስት ትብል ዘላ እዚኣ እታ ተድልየና ዘላ እዚኣ እታ ትምላእ ብምልእ ማለት እዩ ሕጂ መጀመርታ again ብትግርኛ ምስ ትደልዩ ኤኒ ታይም ተመሊስኩም ኣብዚኣ ላዕሊ ተመሊስኩም እዚኣ ትግርኛ ክትቅይሩዋ ትኽእሉ ኢኹም ኩሉ እዚ ኣብዚ ደለ ብትግርኛ ከተንብብዎ ትኽእሉ ኢኹም ብዘይ ሽግር ማለት እዩ እዚ ኩሉ ትሪእዎ ዘለኹም ብትግርኛ ተጻሒፉ ተቐይሩ ስለ ዘሎ ብትግርኛ ወይ ብዓረብ ብዝርዳእኩም ቋንቋ ክትቅይርዎ ትኽእሉ ኢኹም ማለት ሽግር የብሉ ማለት እዩ ኣብዚ ሕጂ ክንመልኦ ከለና ኩሉ ሓንቲ ስፔሊን ወይ ድማ ሓንቲ ቁፅሪ ክንጋገ የብልናን ከምቲ ኣብቲ ቪዛ ናትና ናይ እስራኤል ቪዛ ሒዝና ዘለና ዘለና ንፅሕፋ ንኣብነት ፈርስት ኔም ብለና ኣሎ እዚ ተቐዳማይ ሽምና ማለት እዩ ድሕሪኡ ላስት ኔም ኣብቲ ከመ ጻሒፋ ኣላ ማለት ሽም ናይ ኣቦሓጎና ወይ ናይ ኣቦና ከም ዘለዎ ኣብቲ ቪዛ ናትና ማለት እዩ ድሕሪኡ ኣብዚ እቲ ናይ ቪዛ ናምበር ማለት እዩ እቲ 4628 ትጅምር ወይ ድማ ናይ ዩኤን ሓላ ኣለኩም ከዓ እዚኣ ማለት እዩ መብዛሕትኡ ሰብ እዚኣ ያደላቶ ማለት እዩ 4628 እዚኣ ናይ ቪዛ ናምበርኩም ኣብዚኣ ጽሕፎ ማለት ድሕሪኡ እዚ ድማ ስቲል ዝተወለድኩምሉ ዕለት ዓመተ ምህረት ማለት እዩ እዚ ብልክዕ ክትጽሕፍዋ ክትክእለኩም ልክዕ ከምቲ ኣብ ቪዛኹም ዘላ እዚ ድማ ፆታ ማለት እዩ ጀንደር ሜል ድዩ ወይ ፊሜል ዋትኤቨር ማለት እዩ ካልእ ካንትሪ ኦፍ ኦሪጅን ማለት እዩ እዚ ከዓ ዝተወለድኩምሉ ሃገር ኣበይ ከም ዝተወለድኩም ኤርትራ ድዩ ሱዳን ሳውት ሱዳን ትመልእዎ ማለት እዩ ድሕሪኡ ብየናይ ቋንቋኹም ንኢንተርቪው ትደልዩ ማለት እዩ ቋንቋ እውን ከምኡ ዝተመፈላለየ ቋንቋ ሂብና ኣሎ እዚ እውን ዕድላት ኣሎ ማለት ትግርኛ ንሕር ዘለኹም ትግርኛ ብሂብሩ ንሕር ዘለኹም ብሂብሩ ከምኡ እንግሊሽን ዓረብን እውን ኣሎ ማለት እዩ ድሕሪኡ እዚኣ ናይ ዩኤን ኤችሲአር እስራኤል ሬጅስትሬሽን ናምበር ማለት እዩ እዚኣ ተላትኩም ኮይና ናይ ዩኤን ቅድሚ ሕጂ ዝተመዝገብኩምላ ካርዲ ናምበር ኣብዚኣ ትጽሕፏ እንተዘይበልኩም ከዓ ሽግር የብሉን only if available ትብል ዘላ ማለት እዩ ንሕር ኣለኩም ጥራይኹም ክትትዋ ድኹል ንሕር ዘይብልኩም ናፃ ቦታ ግደፍዋ ማለት እዩ ድሕሪኡ እስራኤል ፎን ናምበር ማለት እዩ ኣብዚ ከዓ እቲ ሓቀኛ ቁፅሪ ቴሌፎንኩም ትጽሕፍዎ ማለት እዩ ድሕሪኡ ኢሜል ኣድረስ እዚኣ ሜን ኢምፖርታንት ማለት እዚኣ ፕሊስ ብዝተኻለኩም ኣብዚኣ ከይትጋገዩ እቲ ኢሜል ኣድረስ ትጽሕፍዎ ብልክዕ ሓደ ብሓደ ትጽሕፍዋ ክትክእለኩም ምክንያቱ ዳሕራይ ዝኾነ ነገር ሓበሬታ እንድሕር ኣሎ ናብ ኢሜልኩም ሰድልኩም ኢሜል ንሕር ሮንግ ኢሜል ወይ እንደይሰርሕ ኢሜል ንሕር ይብኩም ሽግር ክፍጠር እዩ ማለት ስለዚ ብዝተኻእለ ኮሬክት ኢሜልን ዝሰርሕ ኢሜልን ክትገብርዎ ይምረፅ ማለት እዩ ድሕሪኡ ኣብ እስራኤል ኣበየናይ ከተማ ትነብሩ ኣለኹም ከተማ መሪፅኩም ጀሩሳሌም ኢላት ተልኣቪቭ ዝኾነ ማለት እዩ ድሕሪኡ እዚ ኩሉ ትሪእዎ ዘለኹም እዚ ቦክስ እዚአን ትሪእዎ ዘለኹም እዚአን ክሊክ ክሊክ ንሕር ዘይገበርኩም ኩለን ተቐቢለ ኣለኹ ኢልኩም ንሕር ኩለን ክሳብ እዚኣ ዘለዋ ንሕር ዘይብልኩም ኣይሕልፈኩምኒ ሕሪኡ እዚአን ኩለን ትሪእየን ዘለና እዚአን ገሪአን ኣለኹ ሕጂ እዚአን ከምዚኣ ገርኩም ንሕር ዘይተቐቢልኩመን ኣይሕልፈኩምን ማለት እዩ በብሓደ ከነንብቦን ክእልና ማለት እዩ ብትግርኛ ገርና ወላ ቀይርና ሓደ ብሓደ ከነንብቦ ኢና ማለት እዩ ሽግር የብልን ትግርኛ ክንገብሮ ኢና ኦኬ ተቐይሩ ነለ ኤቭሪቲንግ ክሪኦ ብትግርኛ ነለ ሓደ ብሓደ ቀስ ኢልኩም ነዚ ብትግርኛ ንሕር ከተንብቦ ክኢልኩም ሙሉእ መረዳእታ ክህበኩም ስለ ዝኽእል ቀስ ኢልኩም ወላ ንሕር ዘይመልኣኹሞ ኣብ ብቴሌፎንኩም ገርኩም ኖርማል ክትሪእዎ ትኽእሉ ኢኹም ኩሉ እዚ ከተንብቦ ትኽእሉ ኢኹም ኣንብብዎ ፕሊስ ምክንያቱ ኣገዳሲ ሓበሬታታት ስለ ዘለዎ ማለት እዩ ሕጂ ነህለ እዚ እውን ብትግርኛ ከም ዝርዳእካ ማለት እዩ ልዕሊ 18 ዓመት ምዃነይ ኣረጋግፅ ተረዲእኒ ይሰማማዕ ኢልካ ኣይ ኮንፈርም ክትብሎ ክትከል ኣለካ ማለት እዩ ምክንያቱ ልዕሊ 18 ዓመት ምዃንካ ከተረጋግፅ ክትከል ኣለካ እዚ ከዓ ኣነ እዚ ስፖንሰር ናተይ ምዃኑ የረጋግፅ ተረዲእኒ ይሰማማዕ ኢልካ ኣብዚኣ ክሊክ ትገብር ማለት እዩ ድሕሪኡ ሓቀኛ ስፖንሰር ዝገብረለይ ንሶም እውን ስፖንሰር ክገብሩለይ ብግብሪ ብግሩፕ ሓሙሽተ ወይ ናይ ማሕበራዊ ዝወሰኑ እዮም እዚ ከዓ እቲኦም ስፖንሰር ዝገብሩልካ ከም ዝወሰኑ ተረዲእኒ ኢልካ ይሰማማዕ ትብሎ ማለት እዩ ሕሪ እዚ ኩሉ ሓደ ብሓደ ከተንብብዎ ትኽእሉ ኢኹም ንግዙ ኣነ ከም ክሊክ ክሊክ ክገብሩ እዮም ማለት እዩ እዚ ሓደ ብሓደ እናንበብኩም ፕሊስ ክርዳእኩም ምንቲ ተረዲእኒ ሰማማዕ ኢልኩም ኩሉ ክትሰማምዑ ክትክእለኩም ነዚ ንሕር ዘይተሰማሚዕኹም ኣይሕልፈኩም ማለት እዩ ድሕሪኡ ላስት እንታይ ትመፅእ ቅፂ ኣብዚ ፀዓኑ ማለት እቲ ኣብ ፎርም እዚኣ ሕጂ ኣየንቲ ፎርም ኢና ንሰዳ ንሕድና እቲኣ ካብ ካናዳ ዝሰደደልካ ሰብ IMM 5670 ማለት እዩ ኣብዚኣ ክሊክ ገርና እቲ ኣብ ፎርም ፈለማ ኣብቲ ላፕቶፕ ናትና ወይ ኮምፒተር ናትና ዳውንሎድ ንገብራ እቲ ኣብ ፎርም ማለት እዩ ዳውንሎድ ምስ ገበርና ድሕሪኡ ኣብዚኣ ብራውዘር ፋይል ትብደላ ኣብዚኣ ክሊክ ንገብራ ማለት ክሊክ ምስ ገበርና ሽዑ ኣብዚ ናትና ፋይላት ኣትያ ኣብቲ ዘለዎ ፋይል ናትና ርኢና ኣብቲ ናትና ዘለዎ ፋይል ርኢና ናብዚኣ ሰንድ ንገብራ ማለት ናብዚኣ ምስ ገበርናያ ጥርዓን
እዚኣት ናይ መወዳእታ ቀንዲ ኣገዳሲት ነጥብያ ማለት እዩ ኣብዚኣ ሕጂ ፕሊዝ ካይትጋገዩ ኣብዚኣ ተቐንዲ ማለት እዚኣ ሕጂ እንታይ ብለና ኣሎ ጠቃሚ ግድን ዘለካ ወይን ዘለኪ ኩሉ ሽዱሽቲኡ ዝተፈረመ ናይ ስፖንሰር ቅፅታት ብዶኩመንት ፒዲኤፍ ወይ ድማ ጂፒጂ ብስእሊ ስቀልዎ ኩሉ ገጻት ንጹርን ዝንበብን ምዃኑ ኣረጋግጹ ማለት እዩ። እዚ ሕጂ ድሕር ብቴሌፎን ትገብርሎ ኮይንኩም ብንጹር ብስእሊ ገርኩም ሽዱሽተን ኣብ ገዛ ገርኩም ዲኹም ወይን ስካን ገርኩም ብቴሌፎን ክትፅዕንዎን ትኽእሉ ኢኹም ወይን ድማ ብላፕቶፕ እቲኣ ፒዲኤፍ ማለት ሕጂ ኣብዚ ፅቡቅ ክልተ ዕድል ኣሎ ማለት ብፒዲኤፍ ጥራይ ንድሕር ኮይኑ ብቴሌፎን ቁርብ ከይፀግም እዩ ንድሕር ብስእሊ ስለ ዝኾነ ግን ስካን ጌርካ ብንጹር ንድሕር ጌርካዮ ብቴሌፎን እውን ምዕብል ቴሌፎን ድሓን ድኻን ቴሌፎን ድሕር ኣላትኩም ክትሰድዎ ትኽእሉ ኢኹም ማለት እዩ ግድን ኣይከነን ብፒዲኤፍ ክኸውን ክልተ ምርጫ ብስእሊ እውን ክኸውን ይኽእል ማለት ስለዚ ኣብዚኣ ገርና ክሊክ ገርና ክትወዘናያ ሽዑ ኣብቲ ስእሊ ዘለዎ ናትና ቦታ ካብኡ ወሲድና ጥርዓንካ ወይን ጥርዓንኪ ኣቕርብ ኢልካ ኣብዚኣ ሳብሚት ትገብራ ማለት እዩ ድሕሪኡ እዚ ሕጂ ኣነ ስለ ዘይመልኣኽዎ ኣይሓልፈንን እዩ ንስኹም ኩሉ ምስ መልኣኹሞ የቐኒልና ስለ ዝመልኣኹሞ ገለገለ ክብልኹም እዮም ማለት እዩ ቴንኪዩ ኢሎም ከምዚ ናይ ኮንፈርሜሽን ወይ ድማ ከም ዝመልኣኹም መመልከቲ ክህቡኹም እዮም ማለት እዩ ድሕሪኡ እንታይ ዝኸውን ንድሕር ኢልና እንታይ ኢና ንገብር ድሕሪኡ ሓንቲ ዝገብሮ ነገር የለን ጥራይ እንታይ ኣብ ኢሜይልካ ጥራይካ ትፅበ ማለት እዩ ኣብ ኢሜይል ዝኾነ መልእኽቲ ክሰዱልካ ማለት እዩ እንታይ ዝብል ኣይ ቲንክ ኣብ 6 ሰሙን መልሲ ክወሃበካ እዩ ዝብል ተደንጊዩ ማለት ክሳብ 6 ሰሙን ይወስድ እዩ ኣብዚ 6 ሰሙን ግን ኣብ ወርሕን 2 ሰሙንን ማለት እዩ ናብ ኢሜይልኩም ክሰዱልኩም እዮም እቲ መልእኽቲ ማለት እዩ ሕጂ ኩሉ ግዜ ኣብ ኢሜይል ቸክ ክንገብር ክንክእል ኣለና ሳምታይምስ ኣብዚ ኢሜይል ኣብቲ ሬጉላር ኢሜይል ንድሕር ስኢናዮ ኣብዚ ኢንቦክስ ንድሕር ስኢናዮ ኣብ ስፓም ክንኣቱ ንኽእል ኢና ማለት ኣብ ስፓም ቸክ ክንገብሮ ንክእል ኣለና ማለት እዩ ሳምታይምስ ዳይሬክትሊ ናብ ስፓም ስለ ዝሓልፍ ማለት እዩ ድሕሪኡ ሓንቲ ንገብሮ ነገር የለን እቲኣ ኦንሊ ክንገብራ ዘለና ክንፅበ ጥራይ ዘለና ማለት እዩ ንሕር ናትና ጥርዓን ቅቡል ኮይኑ ፀኒሑ ተቐቢሎም ናኩም ኣለና ኢሎም ንኢንተርቪው ክፅውዑና እዮም ድሕሪኡ ኢንተርቪው ንገብር ማለት እዩ ስለዚ ቀላልያ ናይ ብሓቂ ጥራይ ቀስ ኢልካ ምምላእን እያ ተድልያ እምበር ዝኾነ ነገር ሽግር የብላን ኩሉ ሰብ ክገብራ ዝኽእል እያ ማለት እዩ ካይተሸገርካ ኣብ ገዛኻ ኮንካ ኢዚ ክትገብሮ ትኽእል እዩ ማለት እዩ እምበርከይ እዚኣ ትምስል ነይራ ናይ ሎማዓንቲ ቪድዮ ኣይ ሆፕ ጠቒማትኩም ክትከውን ፕሊዝ ግን ንሓንቲ ወርሒ ስለ ዘላ ተዕድል ናብ ኩሉ እስራኤል ዘለ ሰብ ሸር በልዋ ኩሉ ሰብ ተረባሕ ምእንቲ ክኸውን ማለት እዩ እቲኦም ሳብስክራይብ ዘይገበርኩም ሳብስክራይብ ገርዋ እዚኣ ቪድዮ ንሕርፈትኩማ ጠቃሚት ከና ንሕረኺኩማ ድማ ላይክ በልዋ ናብ ካሊእ ኣሕዋትኩም ወይ ዕሩኻትኩም ትበፅሕ ድማ ሸር ግበርሎም ኣብ ቀፃሊ ኣብ ካሊእ ቪድዮ ብካሊእ መዓልቲ ክሳብ ዝንራኸብ ድማ ሰላም መዓልቲ ፅቡቕ ዕድል ባይ